መብዛሕትኡ ሰብኣይ ተባሂሉ ይውለድ ግን ውሕዳት ጥራዮም ናይ ሰብኣይ ሰብኡት ኮይኖም ዝዓብዩ ኣብዚ ግዜ እዚ ዓለምና ብውልቀ ሰባት ተመሊኣ ኣላ ግን መሪሕነትን ጽንዓትን ዘለዎም ናይ ሓቂ ሰብኡት ግን ይጠፍኡ ኣለዉ ሎሚ ካብቶም ተራ ሰባት ፈልዩ ናብቲ ዝለዓለ ደረጃ ስብእና ዝወስደካ 4 ዘይስገሩ ሕግታት ከርእየካ እየ እቲ ራብዓይ ሕጊ ንመብዛሕትኡ ሰብ ዘፍርሕ ግን ከዓ ንሓደ ተራ ሰብኣይ ናብ ጅግና ዝቕይር ምስጢር እዩ ቅድሚኡ ግን ንምንታይ እዩ ሓደ ሰብ ኣብ ማእኸል ማዕበል ኮይኑ ከም ከውሒ ዝጸንዕ ካልኦት ግን ከም ሑጻ ዝበታተኑ መልሱ ኣብዚ ቀዳማይ ሕጊ ኣሎ ፈለማ ግን ንዛ ቪድዮ ላይክ ብምግባር ጀምሩ ስድራ ናይ ዝኦም ነገር ቻናልና ተዘይኮንኩም ድማ ከምዚኦም ዝበሉ ጠቐምቲ ቪድዮታት ኣብ ሰሙን 2 ግዜ ንክበጽሕኩም ሰብስክራይብ ግበሩ እቲ ቀዳማይ ሓላፍነት ምውሳድ ወይ ድማ ኤክስትሪም ኦውነርሺፕ እዩ ሰብኣይነት ማለት መመኽኔታት ዘይምፍጣር ማለት እዩ መብዛሕትኡ ግዜ ሓላፍነት ከም ጾር ወይ ከም ግዴታ ጥራይና ንሪኦ ግን ሓደ ሰብኣይ ሓላፍነት ከም ምንጪ ሓይሊ ዝርዮ ሓደ ነገር ምስ ተበላሸወ ምኽንያቱ ኢልካ ናብ ካልእ ሰብ ክትጥቆም ከለኻ ንርእስኻ ተጠቃዒ ትገብራ ኣለኻ ተጠቃዒ ድማ ፈጺሙ ስልጣን የብሉን ሓላፍነት ክትወስድ ከለኻ ግን እዚ ነገር ዝክልውጥ ዝኽእል ብኣይ ጥራዩ ትብል ኣለኻ እዚ እዩ ናይ ሓቂ ናጽነት ኣብ ህይወትካ ክልተ ክብታት ኣለዉ እቲ ሓደ ክቢ ጭንቀት ወይ ድማ ክትቆጻጸሮ ዘይትኽእል ከም ቁጠባ ውግእ ባህሪ ካልኦት ሰባት እዩ እቲ ካልኣይ ድማ ክቢ ጽልዋ ክትቆጻጸሮ ትኽእል ከም ስራሕኻ ኣተሓሳስባኻ ግዜኻ እዩ ሓደ ሰብኣይ 100% ተሓይሉ ኣብቲ ክቢ ጽልኡ ጥራይ የውዕሎ ቪክቶር ፍራንክ ኣብ ናይ ዝመዳጎኒ ደንበ ወይ ድማ ኮንሰንትሬሽን ካምፕ ኮይኑ ዘስተውዓሎ ነገር ካብ ሓደ ሰብ ኩሉ ነገር ክትወስድ ትኽእል ኢኻ ሓንቲ ነገር ግን ክትወስድ ኣይትኽእልን ኣብ ዝኾነ ኩነታት ኮይኑ ከመይ ዝበለ ኣተሓሳስባ ክህልዎ ከም ዝመርጽ ኢሉ ነይሩ ሓላፍነት ክትወስድ ምስ ጀመርካ ዓለም ክትፈርሓካ ትጅምር ግን እኹል ድዩ ኣይኮነን ብዘይቲ ካልኣይ ሕጊ ሓላፍነትካ ናብ ጭንቀት ጥራይ ክቕየር ዝኽእል እቲ ካልኣይ ስምዒትካ ምእዛዝ ወይ ድማ ኢሞሽናል ማስተሪ እዩ ሰብኣይነት ስምዒት ኣልቦ ምዃን ማለት ኣይኮነን የግዳስ ንስምዒትካ ከይተገዛእኻ ንስምዒትካ ክትገዝእ ምኽኣል ማለት እዩ እቲ ንነብሱ ዝገዝእ ካብቲ ከተማ ዝሕዝ ይበልጽ ይበሃል ንስምዒትካ ምቁጻር ማለት ስምዒት ዘይብሉ ሮቦት ምዃን ማለት ኣይኮነን ስምዒትካ ከምቲ ባሕረኛ ንማዕበል ዝጥቀመሉ ክትጥቀመሉ ምኽኣል ማለት እዩ ሓደ ሰብ እንተጸሪፉካ ብኡንብኡ ምጽራፍ እዚ ናይ እንስሳ ባህሪ እዩ ሓደ ሰብ እንተጸሪፉካ ደው ኢልካ እዚ ሰብ እዚ ስለምንታይ ይጭነቕ ኣሎ ምላሽ ክህቦ ይግባእ ዶ ኢልካ ኣስተንቲንካ ትርጉም ዘለዎ ስጉምቲ ምውሳድ እዚ ናይ ሰብኣይ ስራሕ ሰብኣይ ቅድሚ ካብ ቤት ምውጽኡ ሎሚ ምስ ሕስማት ሰባት ምስ ሓሰውቲ ሰባት ምስ ቀናኣት ክራኸብ ይኽእል እየ ኢሉ ንርእሱ የዳልዋ ሽዑ እቲ ጸገም ምስ መጻ ይገርሞን እዩ ምኽንያቱ ድሮ ኣብ ውሽጡ ተቐቢልዎ ስለ ዝነበረ እዩ ቁጣዕ ናይ ድኻም ምልክት እዩ ሓደ ሰብ ክቆጣዕ ከሎ ስምዒቱ ካብ ቁፅጽር ወፃ ኮይኑ ኣሎ ማለት እዩ ሓደ ሓያል ሰብኣይ ግን ንጸላኢኡ ብዙሑል ሰላም ይዘጥቅዖ ኣብ ሓንቲ ስድራ ቤት ኣቦ ከም መከላኸሊ መከዳ እዩ ኩሉ ሰብ ክጭንቕ ከሎ ኩሉ ሰብ ክበኪ ከሎ እቲ ሰብኣይ ነቲ ስምዒታት ኩሉ ተቐቢሉ ኣጻርዩ ሰላምን ምርጋእን ክዘርእ ኣለዎ እዚ ጾር እዚ ክኻብድ ይኽእል እዩ ግን እቲ ኽብሪ ዘለዎ ህይወት ኣብዚ እዩ ዘሎ ንኣብነት ማርከስ ኦሪልስ ተባሃለ ንጉስ ሮማ ኣብ ማእኸል ውግእ ኮይኑ ንርእሱ የረጋግእ ነይሩ ኣብ ውሽጥኻ ሰላም እንተሃልዩካ ዝኾነ ግዳማዊ ሓይሊ ክሰብረካ ይኽእልን እዩ ይብል ነይሩ ሓላፍነትን ስምዒትን ምስ ሓዝካ ሰባት ከኣምኑኻ ይጅምሩ ግን ሓደ ሓደጋ ኣሎ ሰባት ከኣምኑኻ ምስ ጀመሩ እቲ ቃልካ ዘይምኽባር ዝበሃል ፈተና ይመጽእ ብዛዕባ እዚ ድማ ኣብቲ ዝቐጽል ሕጊ ንርኢና እቲ ሳልሳይ ሕጊ ድማ ቃልካ ምኽባር ወይ ድማ ዘሎ ኦፍ ኢንቴግሪቲ እዩ ሰብኣይነት ብቓላት ኣይኮነን ዝዕቀን በቲ ቃላት ዝወለዶ ተግባር እዩ ኢንቴግሪቲ ክበሃል ከሎ ሰብ ኣብ ዘለዎልን ዘይብሉን ሓደ ዓይነት ምዃን ማለት እዩ እዚ ሕጊ እዚ ውሽጣዊ ሕጊኻ እዩ መብዛሕትኡ ሰብ ንሰባት ክሕሱ ከሎ ንዓታቶም ኣታሊሎም ኢሉ ይሓስብ እቲ ሓቂ ግን ንርእሱ እዩ ዝሓስብ ዘሎ ንርእስኻ ጽባሕ ስፖርት ክሰርሕ ኢልካ እንተዘይሰሪሕካ ኣእምሮኻ ንስኻ ሓሳዊ ኢኻ ቃልካ ዋጋ የብሉን ዝብል መልእኽቲ የመሓላልፍ ድሕሪ ግዜ እምነት ወይ ድማ ኮንፊደንስ ትስእን ሓደ ሓያል ሰብኣይ እወ እንተኢሉ እወ እዩ ኣይፋል እንተኢሉ ድማ ኣይፋል እዩ ቃሉ ካብ ውዕል ዝተፈረመት ወረቐት ንላዕሊ ይኽበር ኣብ ማሕበራዊ ህይወት ሰባት ንሓደ ሰብኣይ ክብሪ ዝህብዎ ብገንዘቡ ዘይኮነስ ብጽንዓት ወይ ድማ ኮንሲስተንሲ እዩ ኩሉ ሰብ ክጠልም ከሎ ንስኻ ምስ ትጸንዕ ከም ማግኔት ንሰባት ትስሕቦም ኮንፊሽየስ ከምዚ ይብል እቲ ላዕለዋይ ሰብኣይ ወይ ድማ ሱፐሪየር ማን ካብቲ ዝዛረቦ ንላዕሊ ክገብር ይሓሕን ይመርጽ ማለት ብዙሕ ካብ ምዝራብ ውሑድ ምዝራብን ብዙሕ ምስራሕን ይመርጽ ቅድም ኢልና ንምንታይ ሓደ ሰብ ከም ከውሒ ዝጸንዕ ኢልና ሓቲትና ነርና መልሱ እዚ እዩ
ቃልካ ምኽባርን ንርእስኻ ምቁፅጻርን ምስትውንን ዘይናወጽ መሰረት ታንጽ እትራብዓይ ሕጊ ድማ ዕላማ ካብ ስምዒት ቀዳምነት መሃብ እዩ ባርያ ስምዒትካ እንተኾይንካ ፈጺምካ ነፃ ሰብኣይ ክትኸውን ኣይትኽእልን እዚ ሕጊ እዚ ንወዲ ሰብ ካብ እንስሳ ዝፈልዮ ዓብይ መስመር እዩ እንስሳ ስምዒቱ ዝኣዘዞ እዩ ዝገብር ሰብኣይ ግን ዕላሙ ዝኣዘዞ እዩ ዝገብር ኣብዚ ዘመን ቴክኖሎጂ ኩሉ ነገር ንስምዒትና ወይ ድማ ፕሌዠር ዘርዊ እዩ ፖርኖግራፊ ቪድዮ ጌምስ ጃንክ ፉድ ሶሻል ሚድያ እዚኦም ኩሎም ንወዲ ተባዕታይ ድኹምን ተጸባይን ወይ ድማ ኮንሱመር እዮም ዝገብርዎ ጊዜያዊ ዕግበት ወይ ድማ ሾርት ተርም ፕሌዠር ሕጂ ደስ ይብለካ ጸኒሑ ግን ባዶነት ይስምዓካ ነዊሕ ግዜ ዕላማ ወይ ድማ ሎንግ ተርም ፐርፐዝ ሕጂ የቐንዜካ ጻዕሪ ድቃስ ምስኣን ወዘተ ድሕሪ ግዜ ግን ናይ ሓቂ መንነትን ዓወትን ይህበካ ሓደ ሰብኣይ ብዘይ ዕላማ ከም መርከብ ብዘይ ኮምፓስ እዩ ማዕበል ናብ ዝደለዮ ይወስዶ ፍሬድሪች ኒች ከምዚ ይብል ንህይወቱ ስለምንታይ ከም ዝነብር ዝፈልጥ ሰብ ንዝኾነ ይኹን መከራ ክጻወር ይኽእል እዩ እቲ ዓብይ ጸላኢኻ ኣብ ደገ ዘሎ ሰብ ኣይኮነን እቲ ደቂስካ ዕረፍ ሕጂ ተዘናጋዕ ጽባሕ ትሰርሖ ዝብለካ ውሽጣዊ ስምዒትካ እዩ ዕላማ ዘለዎ ሰብኣይ ነዚ ድምፂ ሲዒሩ ስርሑ ይፍጸም ምክንያቱ ስምዒቱ መራሒኡ ዘይኮነስ ኣገልጋሊኡ ስለ ዝኾነ ዕላማ ወይ ድማ ፐረፐዝ ናበይ ከም እትኸይድ ይሕብረካ ክብሪ ቃል ወይ ድማ ኢንቴግሪቲ ድማ ኣብቲ ጉዕዞ ከይጠለምካ ብቕንዕና ከም እትጓዓዝ ይገብረካ እምበር ናይ ሰብኣይ ሰብኡት ምዃን ብዕድመ ዝመጽእ ኣይኮነን ብሕግታት ዝመጽእ እዩ ሓላፍነት ውሰድ ንስምዒትካ ገዛ ቃልካ ሓሉ ቃንዛ ኣይተፍራሕ ልዑሉ ኩሉ ድማ ንዕላማኻ እምበር ንስምዒትካ ይትገዛእ ሎሚ ሓደ ሕቶ ክሓድገልካ ካብዞም ሕግታት ኣየናይ ንዓኻ ዝኸበደካ ኣብ ኮመንት ጻሓፈልና እዚ መንገዲ ቀሊል ኣይኮነን ግን እቲ እንኮ ክቡር መንገዲ ንሱ እዩ ነዛ ቪድዮ እንተፈቲኻያ ጥራሕ ላይክ ስድራ ናይ ዝኦም ነገር ቻልና ተዘይኮንካ ድማ ሰብስክራይብ ብምግባር ኣባል ስድራ ቤትናኹም ይቕኒለይ